سمع الله جزانا حدا مرحبا كلكم قبل على سقاف تحتين قاعده حنمصهم متحساسبي نتروم مالتي زخونه كونسب صرفي نخصرف فقادنياታት ኣይኮናን ካልኣይ ከዓ ኣፍትሕቶ ጽሙቕ ኣቢልና ተኣተና ኣብ ርእይቶን ገለን ክንኣፍትየብናን ዝኾነ ኩን ካብቲ ኣርእስቲ ሒዝዎ መጺ ዘሎ ጋሻና ሰተት እንድሕሪርኩም እቲ ኣድሚን ስጉም ተወስደልኩም ምዃኑ ድሓር ንምንታይ ስለምንታይ ከይበሃል ካልኣይ ገለገለ ናይ ህግደፍ እቲ ፖስትና ህና ቀይሮም ሽማት ከም ገለ ገይሮም ወጽኦ ስለ ዘለው ብሕድሪ ጀጋኑ ዝወጽእ ፖስት ተደይኮይኑ ብዝኾነ ኩን ፖስት ዝመጽእ ተቐባልነት የብሉን ማለት እዩ ኩሉ ናይ ሓሶት ናይ ፌክ ዝወጽእ ዘሎ ማለት እዩ መደብ ከምቲ ልሙድ ሓውና ጎተና መእተው ክገብረና እዩ ካብኡ ኒው ሓይሊ መንእሰይ ክመርሖ እዩ ፕሊስ ኣሕዋት ንከባበር ኣብ ሪኮርድን ኣብ ገለ ኮነን ግን ሓደ ሰብ ተስሒዝዎ መጽ ዘሎ ናው ጥራይ እንተኸድና ዝበለጸ ነይሩ ናባኻ ክቡር ሓውጎተና ድሕሪ Thank you حدنتنا هافتي يا ናይ በሓቂ ጽቡቕ መዓልቲዩ ማለት ኩሉ ግዜቲ ብዙሕ ከካተዓና ዝቐነ ኣርእስቲ እንድዩ ሕጂ በቐረባ ክንዛረበሉ ክንውዕል ከምቲ ናይ ኩሉ ግዜ ዘይኮነ ግን ሕጂ ኣብ እቲ ጉዳይ ካባና ዝሓየለ ኣፍልጦ ዘለዎ I think ንዓና ከም ጽቡቕ ሪሶርስ ኮይኑ ከገልግለና ዝኽእል ንቐጻሉን ብኸመይ ክንሪኦ ከም ዘለና ዝ ጉዳይ እውን ከም መራሒ ተኣሽሙ ኮይኑ ቀያሲ ዓይነት ትምህርቲ ክህበና ዝኽእል ኮይኑ እዩ ዝስማዓኒ ንዓይ ስለዚ ያና ገዲም ተጋዳላይ አምባሳደር አንደ ብርሃን ወልደ ገርጊስ ሎማዓልቲ ዕድሜና ብምኽባር ብርግጽ ኣብዚ ሰዓት እዚ ብኸመይ ተታሒዙ ዘሎ ዝ ጉዳይ መጻኢና እንታይ ክመስል እዩ ዝሓለፉ 20 ዓመታት ኣይኩናታይ ሰላም ማዕረግ እንደ ሃሲና ጸኒሑ ምናልባት ኣብዚ ውሽጢ ክልተ ወርሒ ቅጽበታዊ ዝኾነ ለውጥታት በብሰዓቱ እንዳረኣና እንዳሰማዕና ንኸይድ ኣለና ስለዚ በዚ ንምዝርራብ ዕድመ ቅሪብናልካ ነቲ ዕድሜና ከዓ ኣኽቢርካ ከይንዓቕካ ምሳና ሎማዓልቲ ኣብዚ ኣብ ጎንና ኮንካ ክትዘለካ ሓበሬታ ክትበና ክትምህረና እቲ ክቡር ግዜኻ ምሳና ክትሕልፎ ስለ ዝወሰንካ ብጣዕሚ ከመስግነካ ንፈቱ ብሽም ኣመሓደርቲ ኣድሚናት ኩሎም ተሳተፍቲ ናይ ዝገዛ ብሃፈሽኡ ከዓ እቲ ፕሮግራም ካብዙን ሓሊፉ ኣብ ዩቱብ ኣብ ካልኦት ኢንተርኔታት ኩሉቲ ሃገራዊ ንኽሰምዖ ስለ ዝግበር ብሽም ኩሉ ደላይ ሰላምን ፍትሕን ኤርትራዊ ነዚ ዕድሜና ኣኽቢርካ ምሳና ክትውዕል ብምኽኣልካ ናይ ብሓቂ ዝተሰማዓና ሓጎስ ልዑል እዩ ብኡ መልክዕካ ምስጋናና ኣዝዩ ዝዓዘዘ ምስጋናና ነቕርበልካ ማለት እዩ ክቡር ኣምባሳደር ዓንደ ብርሃን ወልደ ገርጊስ ምናልባት ካባይ ንላዕሊ ድሓን ሕፅራ ቢሉ ትናቱ ተኣሽሙ ክነግረና እኳ እንተኾነ ትናቱ ድሕረ ባይታ ግን ከምቲ ኩላና ንፈልጦ ካብቶም ብዙሓት ዝነበሮም ጽቡቕ ዕድላት ክህልዎም ዝኽእል ዝነበረ ጽቡቕ መጻኢታት ንድሕሪት ጠንጢኖም እቲ ናቶም መዋእልን ዕድመን ነዛ ክብር ተሃገሮም ንምሃብ ካብቲ ጊዜኦም ሰዓቶም ጥራይ ከይኮነስ ህይወቶም እውን ናብ ሃገሮም ብምውፋይ ትምህርቶም ገዲፎም እቲ ዝነበሮም ስራሕ ገዲፎም ካብ ዝኣተው ብዙሓት ክቡራንን ጀጋኑን ኤርትራውያን ሓደ እዩ ኣያና ዓንደ ብርሃን ወልደ ገርጊስ ኣነ ምናልባት ኣብቲ ናይ ድሕሪ ነጻነት ኣስመራ ዩኒቨርሲቲ ብዘይገ ተኣሽሙ ብዘይገለ ኣቕርቦት ክኽፈት ከሎ ንፍናን ሃገር ተባሂሉ እቶም ቀዳሞት ተምሃርኡ ኣብ 91 ክቕበል ከሎ ኣምባሳደር ዓንደ ብርሃን ወልደ ገርጊስ ናይ መጀመርያ ናይ ኣስመራ ዩኒቨርሲቲ ፕሬዝዳንት ብምዃን ድሕሪ ነጻነት ነስመራ ዩኒቨርሲቲ ልክዕ ምስቶም ሓደሽቲ ተምሃሮ
تركيبو بحدافነት بمرينت مالتيو كاو قصيلو ناب هاغراو بانك كاو قصيلون ምናልባት ኣብ ሞንጎ ክርስዕ ክእለ ኣብትናይ ኩናት ኤርትራን ኢትዮጵያን ምስተበለ ኸ ምስ ጦርነት ምስኮነ ወይ ኩናት ምስኮነ ኸ ብድሕሪኡ ኣብትናይ አልጀርስ ምምዓብ ዝግበረሉ ዝነበረ እዋን بقربا مستناي كوميشن دوب كوينو دسرحن بزعبو هافتام زغنه تمكرو زلون نعناون ككافلنا زخيل مزحيزو زمصنيو ولا ابستفلا لي انترفيتاتون كقرب كم زغني سمعنان كل خنكاتاتلون قديناينا جن اب كند بمعدو نحنا كابو بقربا خنسمع اب كندي ازياس كمي كنت تخون ازياس حتتون اب كند نبلكا دسمعنا كل حتتات كن حاتوم انتي ادما غيرنالو ناي بحق 50 سنه ترخيبلو مالتيو بزا اغاطامي ازنا يلوم معالتي امباسادر عند برهان عدينالو زلنا مغنيات كمتي خنبلو زصنحنا غداي دوب بزملكاتيو كابت مجمرتا سغا حجي كميو تتحيزو صنيحو حجي خنابي غصناينا نخيد ابزبليتي ناتو استمرو خطوكر كلنا نخا حتوتاتنا نابز زتكورن تخونه زبلصيو منياتو ابز طراي دحراخنا حتى تفتينا تي تاشبو اتي سمعون كمهار منتي كابز مسكده تقديحو دوكيمنت مسكونه تب مليونات زقصر ايرتراوي اوشت هاجر دلو اوصا زلو كسمعون تدا خوينو كل تي حاتو زخيل زنبره حتو نحنا وكيلنا حتت من تنكل بزتخاله متن كابزر استزي انت زي وصانا صبوي توتاتنا بملو افتي اسوز هبو نايلو معلت حبريتا زتكورن تخونه يمرص مالتيو كابز وصاي نحر اخنا حتت فتينا وي قال نحر كنبل فتينا اب زي تدلالو زي تدالولون نتخونات زغافحن كيكون لو معلت مصينا الله يلمدكا نبلوينا كل غزي خمصانا خنا حتوينا بستفعل بروجرامات كمصانايو استفعل بروجرام حيزو خمص كلها استفعل حتوتاتنا او كقنعي مالتيو بزنايلو معلت جن نابزو تكور خونلنا بخبرنا حتت قصيله جن حجون كبر امباسادر عند برهان ولد جرجس نزي مدرخ ناتكالنا معلتنا يغاشانا مدرخ كتركبو بخبري حتكا دقيمه نعدمنا اخبيركا انساناس بمهلاوكا دقيمه بكل بشنف كل ايرتراوي كمسكنا كادلي نتي مقلولنتكا نتي كل اب اوروبا غيزي انتي مخون فلطينا سلازنت كله ناتكاتي كلت كان مخان امتاي كويل كم زخيل رداني بساعات زي جن نعناتو فيو بمهلاوكا ناي بحق كبري يسمعنا نمسكنا كاخا ثانك يو يغني لي كورا محضري طعمي غني لي كورات محضرتي جزا حضري يغني كورات تساتفتي اونلاين سيمينار سلام كمي تمسي اقدمي ابزنا يلو مشيت مدب حضري جغان ونقساتف نزقرب لي عدمه امسجن ابز زخر سمعتاتنا نخبرو زلنا فلي قنيات زي مس حضري جغانو بزعبا دوب إيرتران إثيوبيان نميات عدل بمركاوي كأ حابن سمعني بفلاي دما من سياتنا تقبلت حضر علامة سمعت أتناس لزخونكم فلي أقدر سنة علوه أبالتوك مستافنا عاي بخرطة مكرهيو بلزوب كنكاتا جزينا بقبو انت كمولو دما اللابو أبتقند قداي ويارشتينا لو مشيت كلمة مئتاوي أبز حتى دوب إيرتران إثيوبيان أنفت فتح أرئيو أقلبو مع كنازين علم تلاي سوشيال ميديا سحيب أزي أزاراب الكوين لزلو أوان كل قدس هاجراوي تساتفو كعزز مرعي زحبن مخانو كجلس فتو بزا قطعمزي نتوم عبد كقربو زقنخو ريتوتاتن قدم طيقاتن بب مدايو حتوتات ريتوتات نقفتاتات زقربو لنا مسغونكو حتوتاتكم ابزنا يومي وعلكم لسلكم تسفا قبر
ኣብዚ ሰሚናር እዚ ሎሚ ሕማቕ ኣጋጣሚ ኮይኑ ኣብ ስደት ዝርከቡ ኣብቲ ኩናት ዝተሳተፉን ነበርቲ ናይቲ ዝተተንከፈ ከባቢታትን ዝኾኑ ብዙሓት ጀጋኑ ስለ ዘለዉ ነቲ ክትዕ ክህብትሙ ከም ዝኽእሉ ዓብ እምነት ኣለኒ ናብቲ ቀንዲ ኣርእስቲ ቅድሚ ምምላሰይ በዛ ኣጋጣሚ እዚ ነቲ ሎሚ መዓልቲ ኣብቲ ንፕሮግራም ለውጢ ዶክተር ዓብይ ኣሕመድ ንምድጋፍ ዝተኻየደ ሰላማዊ ሰልፊ ኣብ ኣዲስ ኣበባ ማለት እዩ ብዝተፈፀመ ናይ ቦምባ መጥቃዕቲ ኣጥቢቐ እኹንን እቲ ተጀሚሩ ዘሎ መስርሕ ዴሞክራሲያዊ ምስግጋር ኢትዮጵያ ብሰላማዊ መንገዲ ክሰላሰል ድማ ዘለኒ ትምኒት ክገልጽ እፈቱ ናብቲ ቀንዲ ርእሲ ብምምላስ ኣብ ሸውዓተ ጉዳያት መበገሲ ክትዕ ዝኸውን ሓፂር መግለፂ ከቕርብ እየ ቀፂሉ ኣብ ሕቶ ዶብ ይኹን ኣብ ካልኦት ኣገደስቲ እዋናዊ ሕቶታት ሃገርናን ህዝብናን መድረኽ ሕቶን ርእቶን ክኽፈት እዩ ሽዑ ሰብ ከምዚ ኣመሓዳሪ ክገልጾ ዝጸንሐ ድላይ ሕቶ ከቕርብ ብዝከኣል ከዓ ብዓቕመይ ክምልስ ክፍትን እየ እቶም ሕጂ ሒዘዮም ቀሪበ ዘለኹ መካትዒ ጉዳያት ሓደ ኣመጻጽኣ ዶባት ኣብ ኣፍሪቃ ድሕረ ባይታ ነዚ ዶብ ኤርትራን ኢትዮጵያን ንምንጻፍ ማለት እዩ ክልተ መበቆል ዶብ ኤርትራን ኢትዮጵያን ሰለስተ ሓድሽ ለውጢ ኣብ ዶብ ኤርትራን ኢትዮጵያን ኣርባዕተ ኩናት ዶብ ኤርትራን ኢትዮጵያን ሓሙሽተ ውሳኔ ኮሚሽን ዶብ ኤርትራን ኢትዮጵያን ሽዱሽተ ርጉእ ሰላምን ምምላስ ንቡር ክልተኣዊ ዝምድናታትን ኤርትራን ኢትዮጵያን ማለት እዩ ሸውዓተ እዋናዊ ዕማማት ሃገራዊ ሓይልታት ኤርትራ ኣብቲ ቀዳማይ ነጥቢ ወይ ኣብቲ ቀዳማይ ጉዳይ ኣመጻጽኣ ዶባት ኣብ ኣፍሪቃ ኩላትና ከም ንፈልጦ ዘመናዊ ሃገረ መንግስትን ወይ ናሽን ስቴት ዝበሃል ኣህጉራዊ ዶባትን ኣብ ኣፍሪቃ ምስ ኤውሮጳዊ መግዛእታዊ ምቅልቃል ዝመፀ ተርኢ እዩ ቅድሚኡ ዘመናዊ መንግስቲ ዝበሃል ወይ ኣህጉራዊ ዶብ ዝበሃል ኣይነበረን ክበሃል ይከኣል እቲ ኣብ 1884 85 ዝተኻየደ ዋዕላ በርሊን ነዛ ክፍለ ዓለምና ኣፍሪቃ ናብ ኤውሮጳዊ ግዝኣታት ጎዛዚዋ ቅድሚኡ ግን ድሩት ፍሉጥ ርጉእ ዶብ ዘለወን ከም በዓል ናይጄርያ ኬንያ አንጎላ ታንጋኒካ ኤርትራ ዝበሃላ ሃገራት ኣይነበራን ስለዚ ሃገረ መንግስቲ ኮነ ኣህጉራዊ ዶብ ኣብ ኣፍሪቃ መግዛእቲ ዘተኣታተዎ ሰብ ሰርሖ ኣም ሞጎታዊ ተገባብሮ መግዛእታዊ ጭቆናን ፀረ መግዛእታዊ ተቃውሞን ድማ ምዕባለ ሃገርነትን ሃገራዊ መንነትን ደሪኹ ናፃ ልኡላዊ ሃገር ፈጢሩ ከም ናይዚ መስርሕ እዚ ሩኡይ ኣብነት ኤርትራ ሃገርና እያ ቅድሚ መግዛእቲ ጥልያን ኤርትራ ትበሃል ሃገር ነበረትን እዚ ብሓባር ኣብ ትሕቲ መግዛእቲ ተዳሂኹ ኣንጻር ናይ ሓባር ጭቆና ኣብ ዝካየዶ ቃልሲ ፍሉጥ ኤርትራዊ መንነት ዘማዕበለ ኤርትራ ሃገራውነት ዘማዕበለ በዛ ሃገር ኤርትራዊ ሃገራውነት ተቃሊሱ ከዓ ናፃ ልኣላዊት ሃገር ዘምፀአ ውፅኢት ናይቲ ኣብ መወዳእታ መበል 19 ዘመን ኣብ ኣፍሪቃ ዝመፀ ምትእትታው ኤውሮጳ እዩ ማለት እዩ ኣብቲ ካልኣይ ኣርእስቲ ሕፅር ኢለ እኸዶ ምክንያቱ ምስ ግዜና ዝኣክል ዕድል ከኣኽልወና መታን ርእቶታትን ሕቶታትን ንምቕራብ መበቆል ዶብ ኤርትራን ኢትዮጵያን ዶብ ኤርትራን ኢትዮጵያን ብሰለስተ መግዛእታዊ ውዕላት ኣብ 1900 ኣብ 1902 ኣብ 1908 ኣብ መንጎ መንግስቲ ኢትዮጵያን ናይ ሽዑ ሃፀይ ምኒልክ ብሃፀይ ምኒልክ ዝምራሕ መንግስቲ ኢትዮጵያ መግዛእቲ ጥልያንን እቲ ናይ ምስ ጅቡቲ ገፁ ዝኸይድን ሱዳን ገፁ ዝኸይድን ከዓ መንግስቲ ኢትዮጵያን መግዛእቲ ጥልያንን ፈረንሳን እንግሊዝን ዝተሓወስዎ ውዕላት ተደሪቱ ማለት እዩ እቲ ናይ 1900 ውዕል ነቲ ማእከላይ ክፋል እቲ ናይ 1902 ውዕል ነቲ ምዕራባዊ ክፋል እቲ ናይ 1908 ውዕል ድማ ነቲ ምብራቃዊ ክፋል ናይቲ ንኣስታት 1000 ኪሎ ሜትር ዝዝርጋሕ ዶብ እዮም ዝውስኑ ወይ ዝድርቱ
بمسرة وعل 1900 إذا مزسعوا حموشت أفلاقات نت مأكلاي كفال نايت دوب يقوم فلق مرب فلق بلسة فلق منى فلق عندلي فلق ماسولي بشنخ معراب فلق مرب كافت مسما ينبسا زصنبرلو نقطة جميلو كساب مس فلق بلسة كسيلو مس فلق منى زحوس كابو بفلق عندلي فلق ماسولي أبيلو ناب رندا كوما كاب رندا كوما نشنخ دوبا مبراق تطويو أبتي جوام كلاي يبصح إزي إتي مأكلاي كفال نايت نوح دوب إرتران إثيوبياني مالتي بمسرة وعل شحن شعتم كلتين إتي معراباو كفال نايت دوب كابت فلق مربن ما ينبسان بسنبرو له نقطة جميلو بقطاو حنصاص وي بقطاو مسمر نابت فلق ستيتن الجن إحنا ستيت نقولو أب إثيوبيا ምናልባት በትናይ ቀደም አወዳድባ ዞባ አወዳድባ ጂኦግራፊያዊ ፖለቲካዊ አወዳድባ ና ኢትዮጵያ ተከዘ ተባሂሉ ዶብ ትግራይን በገምድርን ሰሜንን የቆውም ነይሩ አብ ኤርትራ ክበጽሕ ከሎ ሰቲት ይባሃል እጂ ካብቲ አቀድማ ብለ ተቀስኩዎ መጸንበሪ ناي ما ينبسان ناي مربن كم نقطة وسيتكا بقت حنصاص نابت فلك ستيتن مايتنن صنبرلو نقطة زبصح مسمر ازي يتدوب مالتي ازي مسمر ازي نمبالا تاكوران ملأ مريت بازان ويكوناما ناب ارترا يقدف كابو فلك ستيت تختيلو كسابتا عبدوب ارترا اثيوبيا السودان مسخور حجر زبهال ربع زحوسلا نقطة دوب كويني يقصن ስለዚህ እዚ እቲ ዶብ ናይቲ ምዕራባዊ ክፋል ናይቲ ነዊሕ ዝርጋሕ ዶብ ኤርትራ ኢትዮጵያን ብመሰረት ውዕል 1908 እቲ ምብራቃዊ ክፋል ናይቲ ዶብ ካብ ረንዳ ኮማ ኣትሒዙ ክሳብ ኣብ ጫፍ እምባ ሙሳ ዓሊ ዶብ ኤርትራ ኢትዮጵያ ጅቡቲ ዝقوم زبصح برحقت ناي 60 كيلومتر زدرت ጎን ንጎኒ ገማግም ቀይሕ ባሕሪ ዝጋሕ እንታይ ትብሎ ፓራሌል መስመር ይድረት እንታይ ማለት እዚ ነቲ ገማግም ቀይሕ ባሕሪ ከም ወከስ ወሲድካ 60 ኪሎሜትር ካብኡ ንውሽጢ መሬት ተኣቱ ምስኡ ጎን ንጎኒ ዝኸይድ ልክ 60 ኪሎሜትር ጥራይ ዝሕቀት ዘለዎ ገይሩ ይፈልዮ ማለት እዩ እዚ ትናይ 1908 ውዕል ከምዚ ሉምባር بنصور ባህርያውን ጂኦሜትሪያውን መወከሲታት ሽዑ ምስተደረተ እትዶብ ኣብ ዋን መግዛእቲ ኢጣልያ ካብ 1890 ክሳብ 1941 ኣብ ዋን ወተሃደራዊ ምሕዳር ብሪጣንያ ካብ 1991 ክሳብ 1952 ኣብ ዋን ፌደሬሽን ምስ ኢትዮጵያ ካብ 1952 ክሳብ 1962 ኣብ ዋን ጎበጣ ኢትዮጵያ ካብ 1962 ክሳብ 1961 ርጉእ ኮይኑ ጸኒሑ ኣብታ በቀዳማይ ምስ ድምጽ ኣሜሪካ ዝገበርኩዋ ቃለ መጠይቅ ብጌጋ 1971 ኢለ ነይረ ድሓር ግን ኣሪመያ ስለዚ እዚኣ እርምቲ ክትከውን ጎበጣ ኢትዮጵያ ካብ 1962 ሽን ሃፀይ ሃይለስላሴ ፌደሬሽን ብኢዶውን ካብ ዘፍርሶ كساب حرنة إرترا بحيلي بوتادرا حيلي زرقاقة 1961 رجوع كوينوس عنيحو كم أول كاب 1991 كساب 1990 شو عتن بزودوبزي أي تتنكفن يتحدش لو تدأب عن معاص مسيو عند حريلنا تنحاد ملء زمن بحقن بجبرن أهوراو بوتو ويدرجو international status مالته ابزي عقب زصنح دوب نفلما غزي اب 1997 بمحدار زوبا وي كلل تግራይ تغيرو እዚ خا بوقعي ابتي وقعو لسان ناي حزباويان حنت تግራይ وين زبحال مصحت
ኣብ حمله 1997 ተሓቲሙ ዝወፀ እዩ ለውጥ እዚ ነቲ ቀዋምነት መግዛእታዊ ዶባት ዝቅድስ ብላቲን እንታይ ይበሃል uti possidetis juris ዝብል መትከል ናይ ውድብ ሓድነት ኣፍሪቃ ብምጥሓስ ነቲ ታሪኻዊ መግዛእታዊ ዕልዶብ ዝግህስ ስጉምቲ እቲ ኣብ ሰለስቲኡ ክፋላት ናይቲ ዶብ ተጨራሪሙ ኣብ ካርታ ክልል ትግራይ ዝኣተወ ሰፊሕ መሬት ኤርትራ ላዕላውነቱ ቅድሚኡ ኣብ ሞንጎ መንግስታት ኢትዮጵያን ኤርትራን ተላዒሉ ወይ ኣከራኺሩ ኣይፈልጥን እቲ ካብ ኤርትራን ጎረባብቲ ዞባታት ኢትዮጵያን መሬት ጨራሪሙ ዘእተወ ነቲ ብመግዛእታዊ ዕላስ ዝተተረተ ዶብ ኤርትራን ኢትዮጵያን ዝቀየረ ሓድሽ ካርታ ክልል ትግራይ ኣብቲ ኢትዮጵያን ማፒንግ ኦቶሪቲ ወይ በዓል መዚ ካርታታት ኢትዮጵያ ዝበሃል ዝወፀ ሓድሽ ካርታ ኢትዮጵያ ተደጊሙ ተዘርጊሑ ስለዚህ መጀመሪያ ኣብ ወይን ኣብቲ ወግዓዊ ልሳን ናይ ህዝባዊ ወያነ ሓርነት ትግራይ ተሓቲሙ ወፂኡ ብድሕሪኡ ግን በቲ ኢትዮጵያን ማፒንግ ኦቶሪቲ ዝበሃል መንግስታዊ ትካል ኣብቲ ሓድሽ ካርታ ናይ ኢትዮጵያ ተደጊሙ ተዘርጊሑ ካብቲ እዋንቲ ኣጀሚሩ ከዓ ደረጃ ናይቲ ጉዳይ ወይ ስታትስ ናይቲ ጉዳይ ካብ ክልል ትግራይ ወፂኡ ናብ ኢትዮጵያ ሰጊሩ ማለት እዩ እቲ ካርታ ቀስ ብቀስ ኩላና ምናልባት ኣብቲ ከባቢ ወብ ኤርትራ ዝነበርና እዋን ሽዑ ከም እንዝክሮ ምጥራር ዝበሃል ኣስዒቡ ምጥራር ዝበሃል ጃኣነን መጀመርያ ግዜ ሽዑ ዝሰማ ኣብቲ ድሕሪ ኢትዮጵያ ባድመን ከባቢኣን ዝተሰነየ ልዑላዊ መሬት ኤርትራዊ ምምሕዳር ንምፍራስ ኤርትራውያን ዜጋታት ንምጥራዝ ትግራዋይ ምምሕዳር ንምምስራት ከም መራሕ ውጥን ወይ ከም ብሉፕሪንት ከገልግል ጀሚሩ ማለት እዩ ትካርታ ሕጂ ትካርታ ኣነ ሕጂ ብክስታይ ስለ ዘይንርአ እምበር ብካርታ ምርኣዩ ብጣዕሚ ዝቐለለ ምኾነ ነይሩ ግን እቲ ካርታ ክደግሞ መታ ንጹር ክኸውን ኣብ ሞንጎ ኤርትራን ኢትዮጵያን ብደረጃ መንግስታት ቅድሚኡ ኣከራኺሩ ወይ ኣሳሒቡ ዘይፈልጥ ላዕላዊ መሬት ኤርትራ ዝነበረ እዩ ብካርታ ናብ መሬት ትግራይ ተሓዊሱ ናይ መሬት ናይ ዓባይ ትግራይ ተሓዊሱ ኣብ ካርታ ተሓዊሱ ጥራይ ዘይኮነ ግን ብምጥራር ብምልሻ ነቲኡ ዝነበረ ኤርትራዊ ወይ ዜግነቱ ኢትዮጵያዊ ክኸውን ወይ ከዓ ዓድለኡ ንኸይድ ብምስግዳድ ምቅያራት መፅኡ ማለት እዩ ከባቢ ስለዚ ኣሕፅር ኣቢለ እቲ መሰረታዊ ጠንቂ ናይቲ ኩናሲ እቲ ብበይናዊ ስጉምቲ ብኢደወነን ዝተገብረ ለውጢ ኣብቲ ዝፀንሐ ኣህጉራዊ ዶብ ኤርትራን ኢትዮጵያን ንምዃኑ ንምንፃር ዝኣክል እዩ እቲ ዘይሕጋዊ ተግባራት ኣብ ባድመን ከባቢኣን ምዝንባል ህዝቢ ኣስዒቡ ርግኣት ናይቲ ወሰናስን ዶብ ወይ ቦርደርላንድስ ዘሪጉ እቲ ብደረጃ መሪሕነት ግንባራት ማለት ሲ ህግደፍን ህወሓትን ማለት እዩ ተሓፂሩ ብስቱር ተታሒዙ ወላ ካብ ሚኒስተራት ወላ ካብ ኣባላት ባይቶ ብወገን ኤርትራ ማለት እዩ ወላ ካብ ኣምባሳደራት ተኸዊሉ ዝነበረ ጉዳይ እዩ ኣብ መወዳእታ እንዳገንፈለ መፅኡ ኣብ ክልቲኡ ወገናት ናይ ብሓቂ ለባም ብሕጊ ዝሰርሕ ንሕጊ ዝምእዘዝ ጽቡቕ ምኽሪ ዝሰምዕ መራሒ ስለተሳእነ ብኣብኡ ነቲ ውጥረት ንምህዳእ ኮነ ነቲ ጉዳይ ንምፍታሕ ኣይተኻእለን ኣማሲኡ ድማ ኩላና ከም ንፈልጦ እቲ ምትፍናን ኣብ ዝለዓለ ጥሩ በፂሑ ተጻብቆታት ኣባሪሑ ናብ ዲቕ ዝበለ ኩናት ከዓ ኣምሪሑ እቲ ብሕቡራት መንግስታት ኣሜሪካ ሕቡራት መንግስታት ኣሜሪካን ሩዋንዳን ጅቡቲ ውድብ ሓድነት ኣፍሪቃ ዝተኻየደ ጻዕርታት ኣህጉራዊ ሽምግልና ነቲ ናሃረ ዝኸበረ ማዕበል ተጻብቆታት ክገትኦ ኣይከኣለን ዝኾነ ድማ ኣብ ዘየድሊ ክእለ ዝከኣል ዝነበረ ኩናት ተኣትዩ ማለት እዩ ሓለ ፈተነታት ዕርቂ ሰላም ኣብ ዝተፈላለየ መድረኻት በብተራ በቲ ብፖለቲካዊ ዕፃይ ምፃፃይ መራሕቲ ናይ ክልቲአን ሃገራት ተኸሊፉ ከይተዓወተ ተሪፉ
ኩናት ዶብ ኤርትራን ኢትዮጵያን ምናልባት ድሕር ካልኣይ ኩናት ዓለም እቲ ዝኸፍአን ዝመረረን ኩናት ኣብ ኣፍሪካ እዩ እቶም ኣብ ግንባራት መረብ ሰቲት ሓሊተና መረብ ቡሬ ብጅግንነት ዝተዋደቕኩም ኣብ ውግኣት ገማሎ እግር መኸል ዓዲ በጊዖ ደባይ ሲማ ወዘተ ዝወዓልኩም እቲ ኩናት ክሳብ ክንደይ ደማዊ ቀዛፊ ኣዕናዊ ከም ዝነበረ ሪኢኹሞ ኢኹም መሰረታዊ ጥንቅን ኣማዕባብላን ናይቲ ኩናት ሎሚ ታሪኽ እዩ ኣብ ብዙሕ መጽሓፍቲ ኣብ ብዙሕ ጽሑፋት ተሰኒዱ ከንብብ ዝደሊ ቁሩብ ኮይኑሎ እዚ ኣብኡ ነዊሕ ክዛረብ ኣይደልን ኣብ መወዳእታ ሰራዊታት ክልቲአን ሃገራት ተረባሪቡ እቲ ኩናት ዘፍ ምስ በለ ስምምዕ ሰላም ኣልጀርስ ተፈሪሙ ተጻብኦታት ተቋሪጹ ሰለስተ ኮሚሽናት ንምቋም ከዓ ተወሲኑ እተን ሰለስተ ኮሚሽናት ሓንቲ መርማሪት ኮሚሽን እያ ጠንቂ ናይቲ ኩናት ንኽትምርምር ክትቀውም ተባሂላ ዝነበረት ከይቆመት ተረፈት ካልኣይ ናይ ካሕሳ ኮሚሽን እያ ናይ ካሕሳ ኮሚሽን ከዓ መጽናዕታ ገይራ ናይ ካሕሳ ብይን ኣዊጃ ኩላና ንፈልጦ እቲ ሳልሳይ ናይ ዶብ ኮሚሽን እዩ እጂ እቲ ናይ ዶብ ኮሚሽን ብዛዕባኡ ቁሩብ ኣስፋሕ ኣድለ ክዛረብ ፍትን እዩ እቲ ኮሚሽን ዶብ ኤርትራን ኢትዮጵያን ክቀውም ከሎ ነቲ ጉዳይ ኣጽኒዑ እቲ ጉዳይ እንታይ እዩ ዶባዊ ምስሓብ ኤርትራን ኢትዮጵያን بمسرت مجزأة وعلات تزامدي أهجراو حقن فعملت زي in accordance with the colonial treaties and applicable international law يزبل قال دمدامن قياد مساني مدراتن مملكاتن دوب كبيين تمزيزو أب عسرت وسلست ميازا التشحن كلتن كأ مصنعته وديو وسانيو أفليتو كوميشن دوب إرتران إثيوبيان بمسرته أتعرق بيت فردي بإنجليزية arbitral tribunal يبهان شمغالي ويتعرق بيت فردي كندو زخونه ولا بتحتيتي أهجراوي بيت فرد فتحي محاضر مبر بمسرته سرحوا متعرق كندو زخونه بناتي جمجام يتوسانو حقت راي زي كونه انت لاي بوليتيكا وروحيتات أبجمز أتوقعي مالت تخيلوا تقبلنا نايس وساني بخلتي وجنات نمعباي نتيجة الصحة بوتاتا أبسلستي كفالات نايت دوب شراريمو عمون قتلتين هاجرات معاقلو يتبت قلب الجتا إثيوبيا أم السحاب ذاتو مريت بملؤ نسمين كابتي تاريخاو مجزأتاو الدوب كابتا عنتو يزقلت كو موكسيتات نايتي سلستي كفالات نايت دوب ስለዚህ ነበረ ክሳብ ሽዑ ብሕጊ ልዕላው መሬት ኤርትራ ኮይኑ ዝጸንሐ ኣሞዳታ ድማ እቲ ልዕላው መሬት ኤርትራ ኮይኑ ክሳብ 1997 ኣካል ናይ ካርታ ኤርትራ ብሙሉእ ዓለም ዋላ ኢትዮጵያ ትፈልጦ ዝነበረ ንሱ እዩ ኣብ ሰለስቲኡ ክፋላት ናይቲ ዶብ ብዝተፈላለየ ስፍሓታት ተጨራሪሙ ወይ ተቆራሪጹ ለኢትዮጵያ ኩሃብ ዝተወሰነ ወይ ዝተበየነ ኣትይን እዝን ኢትዮጵያ ተባሂሉ ዝተወሰነ ኣብዚ ብዙሕ ግዜ ከም ዝለዓል ናይ መሬት ኤርትራ እዩ ተጨራሪሙ ኢትዮጵያ ተበይኑ ዝብል ሕቶ ይለዓል እዚ ሕቶ እዚ ኣብቲ መጽሓፈይ ዝርዝር ናይቲ መበየኒ ምኽንያታት ስለምንታይ እቲ ኮሚሽን ዶብ እቲ ዝወሰዶ ውሳኔ ወሲዱ ዝህቦም ምኽንያታት ብሙሉኡ ብካርታታት ዝተሰነየ ንጹህ መልሲ ይበሉ ኣለሁ ከምኡን ኣብ ዝሓለፈ ምናልባት 2-3 ሰሙን ይገብር ኣብዚ ዌብሳይትና ኤሪ ፕላትፎርም ዝበሃል ዌብሳይትና እቲ ነቲ ዶብ ዝምልከት ምዕራፍ 17 ብዝርዝር ቀሪቡሎ ስለዚ እቶም ብዝርዝር ክትፈልጡን ብዕምቀት ክትርድኡን እትደልዩ እቲ ሓበሬታ ኣቁለኩም ሕጂ ኣነ ኣሕጽር ኣቢለ ክጠቕሶ ዝደሊ ምናልባት እቶም ብዛዕባ እቶም ዝተፈላለዩ ከባቢታት ኣፍልጦ ዘለኩም ተሳተፍቲ
بزقلله كسعبني تخونوا الى امن معناته سله تفلطوا افلطوا سله زلكم حجي ببحد خديت تتجبر لوطي قدامه يبت معرباو كفال نايت دوب كدهدي انت وي كم زفامكو ابت معرباو كفال نايت دوب بتكابت مصنبري فلግ مربن ما ينبسان زبغس قطاو حنصات أكندي أبت مصنبري فلگ ستيتن مايتنن أم مصنبري فلگ ستيتن مايتومسان كم زبصح بيو يتوسينو إتي بملغار نايتوم سلسته مصنبريتا زقوم سلس كورنا زقرصو جي أب جيومترين أتلنا مالتي نتي مصنبري ناي ماينبسان مربن أبت سميناو مبراق مصنبري ناي ستيتن مايتنن مصنبري ماي تومسان ستيتن كم ثلاث نقطات عند حزناين نزل ثلاث نقطات عند حري علاقيناين حنتن اشتي نسميناو مبراق غصا اندا صببت تخيد سلس كورنا نسرح حجي اذا كل سلس كورنا عزيئه اتو كوميشن دوب نجزا رسو مريت ارترا مخانا نامنه كنسو نقول مستين على ازلو عدتات كاب ارترا تشريما ناب اثيوبيا كم تخيد بينو مالتي حجي ازي اتناي معرباو كفال مالتي حجي قال اي ابتناي ماكلاي كفال كن اتو أف مأكلاي كفال نايتو دوب كوميشن دوب ناتي بمرب بلسا مونا عندلي ماسول استدرته وعلاو دوب قيروي كم يغير قيروا نحللنا أبكندو ناتي دوب بفلق مرب بلسا حجيني بلسا أميت عمستي ناب صرونا تغيروا له برسا حدا ناب صروناس ناب فلق بلسا زعتو بالانجليزيه تريبيتري تبلو ايو غير حجي اكلت بلسا بقندو صروناس توعلسي بلسا مالتو صرونا ايلو بغو يترجمو مالتي تي كوميشن دو كابو قصيلوها مونا خا كند مونا راي انت لاي بربرو غادو زبحالو ناتو تريبيترز وسيدو مالتي كابو ناب عندلي خا ناب راغالي قيرو مالتي اجي منالبات متان صبق كسعبني نزي احطرا بله دغماي ابت ماكلاي كفال نايتو دوب كوميشن دوب نتي بافلاغات ناي مرب بلسا مونا عندلي ماسول استدرته وعلاو دوب بتوعلكم يزبل بمرب بلسا اجي بلسا عند كلنا صرونا مالتهم نصرونا ان بلسا زبلو زلو مونا خا بربر غادو زبحال فلك نعو يوم زبلو زلو كابو ناب عندلي راغاسا يغيروا ازي لوط ازي اب كبابيتا صرونا بعلخران زالامبسا ايروب بادا سفحتي قلي إثيوبيا بعلا لؤلاوي مريت إرترا مخانوز تأمنتلو وتاتات مش كل تعدتاتو كاب إرترا تجارارينو ناب إثيوبيا خيط تبينو مالتي لذي نالبات زعابي كفال ناي كاب إرترا من إثيوبيا استبيني مريت ناي إرتراي سالساي أبتمبرا أو كفال ناي تدوب كوميشن دوب نت معر جماجم قيح بحري رحقتنا 6 كيلومتر نفط مريت حلي زرقح انتو بي بارالل مسمر زبالكو بشنف مبرق ابكندي كابتو علاو نوطاناي رندا كوما زبغسو كابت سميناو ጫፍ ናይቲ ጫዋም ቀላይ ከም ዝብገስ ከምኡ ምባሩ ዝያዳ ክፋል ናይ ባዳ ካብ ኤርትራ ተጨሪኑ ናብ ኢትዮጵያ ክኸይድ ከም ዝኸይድ ገይሩ ማለት እዩ ትቢ ስለዚህ ሓጥራ ቢለ ብዝርዝር ከም ዝበልኩ ኣብቲ ጽሑፋት ኣሎ ግን እዚ እቲ ሓፈሻው ሓጥራ ቀራርባ ናይቲ ደረታት ብኮሚሽን ዶፕ
ዝተወሰነ ደረት ናይቲ ኣስታት 1000 ኪሎሜትር ዝዝርጋሕ ደብ ኤርትራን ኢትዮጵያ እምበኣርከስ እዚ ሓፂር መግለፂ እዚ ሓፈሻዊ ስእሊ ናይቲ ኣብ ሰለስተ ክፋላት ናይቲ ዶብ ካብ ኤርትራ ተጨራሪሙ ወይ ተቆራሪፁ ናብ ኢትዮጵያ ንክኸይድ ዝተበየነ ሰፋሕቲ ቦታታት ኤርትራ ዝህብ ስእሊ ከምዚ ክሊ ዝኾነ ድማ እዩ ቀዳማይ ሚኒስተር ነበር ነፍስሄር ኣቶ መለስ ዜናዊ ንመዋገይልና ሰፊሕ ዜናትና መሬት ጠሊብና ብዙሕ ካብኡ መሬት ኤርትራ ዝኾነ ተዋሂቡና ክብል ኣብቲ እዋን ዝተዛረበ እዚ ኦፍ ኮርስ ሁሉ ዝፈልጦ ዘረባ እዩ ቶም ሽዑ ንከታተል ነበርና ሕጂ እውን ኣብ ኣርካይቭ ኣቲኻ ክርከብ ከኣል ይኹን እምበር መንግስቲ ኢትዮጵያ ዋላ ንዕኡ ከተግብር ፈቃደኛ ኣይነበረትን ኮሚሽን ዶብ ካብ ሽዑ ክሳብ ሕዳር 2007 ንሓሙሽተ ዓመታት መመላእታ ነቲ ዝወሰኑ ምድራት ባይታ ከተግብሮ ጽዒሩ እቲ ኣካላዊ ምልካት ዶብ ወይ ፊዚካል ዲማርኬሽን ዝበሃል ብእንግሊዝኛ ንምፍጻም ዝገበሮ ቀጻሊ ጻዕርታት ምስተሓንጋዲ ሜላ ናይ ኢትዮጵያ እናተራጸመ ፍረ ኣልቦ ኮይኑ በርዒኑ ተሪፉ ቀጻሊ ዕንቅፋታት ኢትዮጵያ ምስ ኣሐለሎ ኮሚሽን ዶብ ኤርትራን ኢትዮጵያን ሕጋዊ ምምልካት ወይ ዚ ቨርቹዋል ዲማርኬሽን ፈጺሙ መዝነቱ ዛዚሙ ስሩሕ ዓጺ ማለት እዩ ካብ ሽዑ ኣትሒዙ ድማ 11 ዓመታት እቲ ውንዝፍ ኩነተ ኣይ ሰላም ኣይ ኩናት ንኽልቲአን ሃገራት ክሕምስ ጸኒሑ ሳዕቤናቱ ኩላትና ንፈልጦ ኩላህና ዝተንከፈ ንመላእ ህዝቢ ኤርትራ ብፍላይ መንእሰያት ኤርትራ ዝተንከፈ ኮይኑ ርኢና ኣለና ሕጅብቲ ራብዓይ ነጥቢ ከኣቱ ርጉእ ሰላምን ምምላስ ንቡር ክልተኣዊ ዝምድናታትን ኣብ መንጎ ኤርትራን ኢትዮጵያን ማለት እዩ ኣብ ዝቐረባ እዋን ኣብ ኢትዮጵያ ሓድሽ ምዕባለታት ተኸሲቱ ቀዳማይ ሚኒስተር ዶክተር አብይ አሕመድ ኣብ 5 ሰነ 2018 ሙሉእ ቅበላን ዘይኩነ ተግባርን ናይቲ ደምዳምን ቀያድን ውሳኔ ኮሚሽን ዶብ ኤርትራን ኢትዮጵያን ኣውጁ መጀመርያ ግዜ ኢትዮጵያ ነቲ ውሳኔ ኮሚሽን ዶብ ሙሉእ ብሙሉእ ከም ተቀበሎን በዘይ ቅድመ ኩነት ከም ተቀበሎን ክትግሮ ቅርብቲ ምዃናን ኣውጁ ማለት ኩላህና ከም ሰማዕናዮ ድማ ኣብ መዓልቲ ሰማዕታት 10 ሰነ ፕሬዚደንት ኢሳያስ አፈወርቂ እቲ መግለጺ ቅበላን ዘይ ኩነታዊ ትግባርን ኣወንታዊ መልሰ ግብሪ ይብሉ ኣብ ንጡፍ ጽምዶ ንምእታው ንህሉ ኩነታት ቀጥታን ብዕምቆትን ንምፍላጥ ልኡኽ ናብ ኣዲስ ኣበባ ከም ዘበግስ ሓቢሩ ቦገና እቲ ሓድሽ ጽምዶ ገና ምዕባለቱ ብሕጂ ዝረአዩ እቲ ንሱ ዘስዕቦ ክልተኣዊ ዝርርብ ርጉእ ፍትሓዊ ሰላም ዘስፍን ክኸውን ትምኒት ኣለና ተስፋ ኣለና ማለት እዩ ብፍላይ ነቲ እቲ ኩናትን ሳዕቤናት ኩናትን ኣብ ወሰናስን ናይቲ ሓባራዊ ዶብ ዝነብር ህዝቢ ዝጥሮ ምዝቡል ኩነታት ፍትሓዊ ምዕረራይ ከምጽእ ኣብ መንጎ ኤርትራን ኢትዮጵያን መንገዲ ርጉእ ሰላምን ንቡር ዝምድናታትን ክኸፍት ብተስፋ ንጽበ ኪኖ ምጽባይ ግን ነቲ መስርሕ ብቐረባ ክንከታተሎ ቁኑዕ መሃዝን ከይስሕት ዝከኣለና ክንጽዕር ልዕሊ ኩሉ ድማ ናይ ሓዋሩሓ ሃገራን ህዝቢ ኤርትራን ዘገልግል ከም ዝኸውን ንምርግጋጽ ክንቃለስ ይግባእ ምክንያቱ እቲ ቀንዲ ንተግባራት ፕሬዚደንት ኢሳያስ ዝድርኽ ዕላማ ምርግጋጽ ረብሓ ሃገር ኤርትራን ህዝቢ ኤርትራን ዘይኮነስ ሙጻእ ውልቃዊ ቅርሕንትን ምንዋሕ ዕምሪ ስልጣኑን ምዃኑ ታሪኽ ናይ ዝሓለፈ ፍርቂ ዘመን ኣጸቢቑ ስለ ዝምህረና ክንግራህ የብልናን ነዚ ኣስተውዕልና ፈሊጥና ክንቅረበሉ ነዚ ዝጽበየና ብድሆ ክንገጥሞ ቁርባት ክንከውን ክንክእል ኣለና ካብዚ ተበጊሰ ምናልባት ኣብቲ ናይ መወዳእታ
እዋናዊ ዕማማት ሃገራዊ ሓይልታት ኤርትራ ሓደ ነጥብታት ክዛረብ ይደሊ እዚ ሓድሽ ኣንፈት ዲሞክራሲያዊ ለውጢ ኣብ ኢትዮጵያ ብሓያል ማዕበል ተቃውሞ ህዝቢ ተደፊኡ ዝመፀን ዝቕፅል ዘሎ ምዃኑ ክንግንዘብ ካብዚ ተመክሮ እዚ ምህረታት ክንቀስም ፀበሉ ንኽለኸየና ከዓ ኣበርቲዕና ክንሰርሕ ከም ዘለና ምዝኽኻር ዝድልዮ ጉዳይ ኣይመስለንን ንሕና ኣውያን ከም ህዝቢ ኣብቲ ኣቦታትና ኣባሓጎታትና ዘፅንሑልና መሬት ኩሉ ሰብኣዊ በርጌሳዊ ዲሞክራሲያዊ መሰላትና ተሓልዩ ብሰላም ብፍትሒ ብክብረት ብረህዋ ክንነብር ዛጊት ኣይከኣልናን ኣለና ከምኡ ስለ ዝኾነ እዩ እዚ ዋሕዚ መንእሰይ ናብ ደገ ክኸይድ ፀኒሑ ከምኡ ስለ ዝኾነ እዩ ኣብ ኤርትራ ዘሎ ኩነታት ኩሉ ከም ዝህሉ ተገይሩ እዚ ኣብ ኢትዮጵያ ዝነፍስ ዘሎ ሓድሽ ንፋስ ናይ ዲሞክራሲያዊ ለውጢ መታን እንተላይ ናብ ሃገርና ናብ ኤርትራ ገፁ ክነፍስ ትምኒት ጥራይ ዘይኮነስ ዕቱብ ፃዕሪ ክንውስኸሉ ዘለና ኮይኑ ይስማዓኒ ህዝቢ ኤርትራ ድምዲ ናይ ምሕደራ ሕግን ስርዓትን ዘለዎ ስልጡን ህዝቢ እዩ ግዝኣቲ ሕጊ ንምስፋን ብቋም እትመሓደር ሃገር ብቋም ዘመሓድር መንግስቲ ንምትካል ክንቃለስ ግዚኡ ብዝያዳ ካብ ዝሓለፈ ሎሚ ይድርኸና ፖለቲካዊ መሰር ርእሰ ውሳኔ ህዝቢ ኤርትራ ንምርግጋፅ ውልቀ ምልካዊ ስርዓት ተኣልዩ ህዝብና ኣድማሳዊ ሕርያ ባዕሉ መረፆ መንግስቲ ከም ዝመሓደር ንምግባር ከይተሓለልና ክንቃለስ ይግባአና ንዝተረግፀ ሰብኣዊ መሰላት ህዝብና ንምምላስ ንኩሎም ፖለቲካዊ ይኹን ዘይ ፖለቲካዊ እሱራት ብዘይ ቅድመ ኩነት ንምፍታሕ ዝብቃዕ ንምግባር ክንሰርሕ ይግባእ ርግፀት ሕጊ ነፂግና ሉላውነት ሕጊ ንምርግጋፅ ሃገራዊ ኣገልግሎት ሕጋዊ ገደብ ኣዋጅ 1995 ሓልዩ ንኽትግበር ክንቃለስ ኣብ ሓላፍነት ኣለና ንሃገራዊ ቁጠባና ካብቲ ጥቡቕ ምእኩል ቁፅፅር ዘናግፍ ንህዝብና ካብቲ ድሑር ናይ ኩፖን ቁጠባ ኣገላጊሉ ንዋታዊ ባህርያዊ ሰብኣዊ ፀጋታት ህዝብናን ሃገርናን ኣብ መዓላ ምምሕያሽ መነባብሮ ህዝብና ዘውዕል ስርዓት ምህናፅ ክንቃለስ ይግባእ ብሓፂሩ ኩሉ ኤርትራዊ ዜጋ ብሄሩ ሃይማኖቱ ኣውራጅኡ ፆትኡ ወዘተ ብዘየገድስ ብማዕረ መሰል ብማዕረ ናፅነት ብማዕረ ዕድል ዝነብረላ ፍትሒ ቅሳነትን ራህዋን ዝሰፈና ኤርትራ ንምምፃእ ኣፀቢቕና ክንቃለስ ይግባእ ፅንኢልኩም ስለ ሰማዕኩምኒ ብልቢ ኣመስግን ዘላለማዊ ሓበን ንጀጋኑ ሰማዕታትና ይቐኒየለይ ታንኪዩ ክቡር ጋሻና ስማዕ እንድሕር ኣለኹ ክቡራት ኣሕዋት ስማዕት ኣለኹ የቐኒልና ኣምባሳደር ሓንደ ብርሃን ወልደ ገርግሽ ስማዕ እንተለኹ የቐኒልና እሞ ናብ መደብ ሕቶን መልስን ክንሰግር ኢና እንተዓንተ ወይ ኣሕዋትና መተሓሳሰቢ ሂቦም ዝነበሩ ቀይሕ ክንህብ ኣይንኽእልና ኣይተሓዙልና ኩሉ ሰብ ቀይሕ ስለ ዘሎ ምስጓግ እያ ማለት እዩ ሓንቲ ኣማራፂት ክሳይደላትና ካብዚ ገዛ ክንኣልየኩም ኢና ማለት እዩ ፀይቂ ትፅሑፉ ዘለኹም ዋላ ካልእ ዝተፈላለዩ ተመሳሳሊ ኣብኣ ከለኹ ከተሓሳስብ ኢለ እሞ ኣብ መደብ ሕቶን መልስን ክንከይድ ስለ ዝኾና ርእቶ ኣይቅበልኒ ርእቶ ዳሓር ኣብ ግዜ ርእቶን ለብዋኒ ከሰጋግሮ ትኽኢልና ናብቲ ሕቶ ክንሰምዖ ፀንሓና ሰፊሕ ኣስተምህሮ ብዚ መደብ ናይ ሕቶ ዝወሃብ ዘሎ ኣብ ካልእ ጓል መገዲ ወይ ካልእ ኣርእስቲ ዝሓዘ ሕቶታት ከይተቕርቡ ክሳብ ጋሻ ዘይፍቀደ የቐኒልና ባጋ ኣብ ላዕሊ ኣይ ቲንክ ቀዳሞት ኣድሚናት ኢኹም ዘለኹም استبلكم لا مالتي أنا فكرنا كشاخي ودي كامل العالجين ده لو ما عنده استاجرنا لنا كرنا الله خلكم راحت كرن هو مزل لكم من